يسوس قويتاي لو ما عنتي يسمع له دمتي أفس دحريت هاليلويا لو ما عنتي بزعبة ملوات زبلينا خنرئي ويكا ترانسفورميشن بزبل حسب سفح زبالة حسابي لو ما عنتي افتزل الناس عد خنرئينا مالتي يسوس قويتاي خلاتنا رومي 10 خب حدا خسع كلتن دحر أوتينا زعبة ترانسفورميشن ويدما ملوات زبل أسفح بيلنا هنرينا يسوس كريستوس قويتاي رومي 10 حدا خمزيبل امبارسي أحواتي نسقاكم هياون قدوسن أملاخ باه زبلن مسواتي جيركم كتقربو بمحرات أملاخ معدكم علىكم إذا مالت تناي أمرو منفساوي أقلقلوتكمي اتي سناين باه زبلن ملو فقد أملاخ انتاي مخانو ما انت ختمرمروس بمحداس حسابكم تلوت انبر نزع علم زيا أي تمثلوا هاليلويا بمحداس حسابكم تام محداس سبلينا هنري بي ترانسفورمد يزبلو بإنجليش إزي أفتي قالوا خينا هنري خينا أفت جريك أنت يزبلو ميتا مورفوسيس يزبلو ميتا مورفوستي خا بجريك ቋንቋ ማለት እዩ እዚ ኣብ ክልተ ዝተመቀለ ቃል ኮይኑ እቲ ቀዳማይ ሜታ ዝብል ምቅያር ማለት እዩ ወይ ከዓ ቼንጅ ክኸውን ክእል እዩ እቲ ካልኣይ ናቱ ዴፊኒሽን ሽፍት ወይ ከዓ ለውጢ ይኸውን ማለት እዩ ጅብ ምሕዳስ ሓሳብኩም ተለወጡ ክብሎ ከሎ ኣብዚ ምሕዳስ ኢሎም ኣቕሪቦምልና ዘለው በቲ ግሪክ ቋንቋ ክትርጎም ከሎ ኣብ ክልተ ተፈልዩ ዘሎ እቲ ቀዳማይ ኢለኩም ሜታ ዝብል ክትለወጥ ከለኻ ካልእ ክትከውን ከለኻ ወይ ከዓ to go from one state to another ካብ ሓደ ነገር ሲ ወፂኻስ ናብ ናይ ካልእ ክትኣቱ ከለኻ ማለት እዩ እቲ ካልኣይ ሞርፌ ዝብል እቲ ካልኣይ ማለት እዩ ስኻ ፎርም ወይ ከዓ ሼፕ ይብል ብእንግሊሽ በትግርኛ ከዓ መልክዕ ወይ ቅርፂ ወይ እቲ ናቱ ሼፕ ክቀይር ከሎ ሓደ ነገር ማለት እዩ ብሓንሳብ ከተእትዎ ከለኻ እንታይ ማለት እዩ ካብ ሓደ ነገር ሲ ብሙሉእ ክትቅየር ከለኻ ማለት እዩ يسوس قويتاي علىنا بحسب كجبروا خلوا انتي بإنجليش تايبل to change form completely هاليلويا اسكا to change form completely بلو إذا مالت اتمحداس زبلو زلو تاي مالتيو حدا نقرسي completely اسكا بحدا form نابكال form قمت كله مالتيو يسوس قويتاي فتقوم مغيار ويكا ملو زلو مغيار ويكا شيفت تقبر كلها مالتي تمحداس زبلو جي بمحداس حسابكم تلوطوا خبلو خلو نزق الذي عند حسابكم كتسمعون خدلي تي ميتامورفوسيس زبلو ولا اف فيزيكس ديو او بيولوجي اب انسساتات كاين ترفه يمصي مالتي اي ثينك ام بت يمسلني جينا ناشت خلنا نمهارو نبرنا كاب حدا نجر ناب كال زناب زي فلط نجر يمص مالتي ايغدي زخونه صنيحو كال اي غزي مسرا خايوس اتدي اب زي تبللو مولو انت يخون ميتا تشينج يخون مالتي علنا مش ازي ما تي بمحداس حسابكم تلوطوا زبلو زلو بفصوم مقيار ወይ ከዓ completely change form ክትገብር ከለኻ ብመኻኑ ትናይ ግሪክ ቋንቋ ከምዚ ዝብል ማለት እዩ a complete change in nature ናትና nature ትናይ ውሽጥና ትናይ መንፈሳዊ ነገርና ስለዝዛረብ ማለት እዩ ኢየሱስ ጎይታ እዩ ናይ ውሽጢ ትራንስፎርሜሽን ኢና ክንረሎ ማለት ሓደ ኣማኒ ሓደ ኣገልጋሊ እንታይ ዓይነት ትራንስፎርሜሽን ክህልዎ ኣለዎ እዚ ማለት بمنتاي انتاي محدث اب هيوتنا every day انت خنحدث علينا بزبل ثلاثه نغير يخكافل اذا طراي يكوننا نحدث امين تقدماي محدث زعما مايند سيت زعما تحساسبنا ازي لك عبد زنببنا مالتي بمحدث حسابكم تلوطوا زبلو تخلاي بلبي ملوات كنزاربينا سانساي بناي كاركتر ويكا انبابرا تي اب هيوتنا ننبرو every single day lifeنا كنرينا مالتي يسوس قويتاي اتخوشتي زوص لوطي ويكا an inside out transformation بالمالتي تخوشتنا تقويتا اوشتنا زقمطلنا قدمت انتي زحسبلكا سب اوشتقا تدوكينو لو مالتي تقويتا زقمطلكا ناتكا رايدي ناتكا portion اب سماي زلو ابي زلو اوشتنا اقميطو زلو اجي خوشتي ندغ زوص محدث ويكا ملوات زبلينا خنري مالتي يسوس قويتا يالنا مش قلطفكم كيهلو تقدماي زجمر مالتي ان انسايد اوت ترانسفورميشن ويكا كاوشتي ندغ زوص محدث وي ملوات قدماي بمنتاي زجمر بناتكا مننتنا اب كريستوس مفلاط يزجمر مالتي يسوس قويتا
ኣብ ክርስቶስ ዘለዎ ሓደ ሰብ እንተደኣ ዘይፈሊጡ ናፍቲ ክርስቶስ ዝበለው ነገር ክልወጥ ኣይክእልኒ ማለት እዩ መጀመርታ ክትልወጥ ከለኻ ከምዚ ዝበልኩኹም ካብ ሓደ ፎርም ናብ ካልእ ፎርም ወይ ከዓ ካብ ሓደ ሼፕ ፀኒሕካ ናብቲ ካልእ ሼፕ ክትልወጥ እንተደኣ ኮንካ እቲ መጀመርታ እንታይ የድልየካ እዩ ናይ ክርስቶስ ኣብ ሰማያት ይኹን ኣብዚ ምድሪ ኢኹም ዝበለና ምፍላጥ የድልየና እዩ ማለት እዩ አይደንቲቲ ናትና ኣብ ክርስቶስ እንታይ ምዃኑ ምፍላጥ ከድልየና እዩ መጀመርታ እሱ ተዘይፈሊጥካ ካበይናይ ናይ ቀደም ባህሪ ኢኻ ወፂኻ ናብቲ ሓድሽ ከም ትኣቱ ኣይርዳእናኒ ማለት እዩ ትክክለኛ ዝኾነ ማንነት ናይ ክርስቶስ ግና ኣብ ሂወትና እንታይ ክገብር ግብኦ እዩ ክልወጥ ይግብኦ እዩ ማለት እዩ ኢየሱስ ክርስቶስ ጎይታ እዩ ጎይታ መንነትና ይቀይሮ ሙሉእ ብሙሉእ ኒው ክሪኤሽን እዩ ጌርና ወይ ከዓ ሓድሽ ፍጥረት እዩ ጌርካ እምበር ንዓኻ ኣይመሓየሸካን እስከ ንዓይ ኣይመሓየሽንን በልዎ ናይ ምምሕያሽ ኣይኮነን ነይሩ ማለት እዩ ከምዚ ንገለ ልጥፍ ተብሎ ገለ ጎማ ቀደደኩም ከሎ ዝኾነ ብልዕሊኡ ምሽቶ እትውልሎ ጎይታ ከምኡ ይከነን ገይሩ ንዓኻ ካብቲ ናይ ቀደም ሰብ ኣውፂኡ እንታይ ጌርና ሓድሽ ሰብ ጌርካ ማለት እዩ እቲ ብክርስቶስ ዘሎስ ንሱ ሓድሽ ፍጥረት እዩ ስለ ዝብለና ማለት እዩ ሕጂ ሓድሽ ፍጥረት እንተደኣ ኮንካ እስኻ ናይ ትማሊ ነገርካ ኣይገልፀካን እዩ እስከ ኣነ ናይ ትማሊ ነገር ኣይገልፀንን ይበሉ ንስኻ ሰብ ዝብሉኻ ኣይገልፀካን ማለት እዩ እስኻ እቲ ናይ ትማሊ ዝገበርካዮ ነገራት እቲ ትማሊ ትሓጥኦ ዝነበርካ ድዩ ወይ እቲ ትማሊ ንመላለሰሉ ዝነበረ መገዲ ንሱ ንዓና ኣይገልፀናን እዩ ንሕና እንታይና ሓድሽ ፍጥረት ኢና ማለት እዩ እዚ ዝተረድኦ ሰብ እንታይ ዝኸውን ካብ መዓልታዊ ኢች ሲንግል ዴይ ማለት እዩ እንዳተለወጠ ናፍቲ ምሕዳስ ዝብሎ ትራንስፎርሜሽን ዝብሎ ንኣቱ ማለት እዩ ኢየሱስ ጎይታ እዩ ንሕና በጌጋታትና ዲፋይን ኣይንግበርን ኢና ብናይ ትማሊ ዝመላለሶ ዝነበርና መገዲ ሰብ ዲፋይን ክግብረካ ተመፂኡ ኖ ኣነ ሓድሽ ሰብአ ኢኻ ትብሎ ማለት እዩ ኣነ ዝተረዳእኒ ሰብአ እቲ ናተይ መንነት ተረዲእኒ እዩ ኢኻ ትብሎ ማለት እዩ ሃሌሉያ ኣሜን ከምኡ ክንብል ይግባኣና እዩ ማለት እዩ ዝኾነ ነገር ሓጢኣት ድዩ ፍርሒ ድዩ ዝኾነ ኣብዛ ዓለም እዚኣ ዘሸግር ነገር ክመፃኩም ከሎ እቲ ንሕና ሪስፖንድ ንገብሮ ብጣዕሚ ማተር ስለ ዝገብር ማለት እዩ ፊር እንድሕር መፃካ ኣሎ ወይ ከዓ ፍርሒ ኣብ ሂወትካ ዝመፃካ ትኮይኑ ወይ ከዓ በቃ ዝኾነ ዝኹንነካ ነገር እንተደኣ ከሉ በቃ እቶም ኣብ ክርስቶስ ዘሎስ ነሶም ኩነኔ የብሎምን ይብል እዩ ኣነ ከ ኣብ ክርስቶስ ስለ ዘለኹ ንዓይ ኩነኔ የብለይን ኢልካ ንትምልሰሉ ምሕዳስ የድልየካ እዩ ማለት እዩ ወይ ከዓ ኣብቲ ቦታ ኣብቲ ሰማይ ዘቐመጠካ ቦታ ኣብኡ ንምእታው የድልየና እዩ ማለት እዩ እዚ ተቀዳማይ እዩ ካብ ውሽጢ ንደገ ዝወፅእ ምሕዳስ ወይ ምልዋጥ ብምንታይ ይጅምር እንተደኣ ኢልና ብናትና አይደንቲቲ ኣብ ጎይታ ዘለና ምርዳእን ምፍላጥን ማለት እዩ ኩሉና እዚ እቲ ኣነ ዝገልፆ ዘለኹ ቁሩብ እየ ዝገልፅ ኣለኹ መፅሓፍ ቅዱስ ኣብ ኩሉ ትነብሮ ናብራ ዝበሎ ፅሑፍ ኣሎ ኣብ ሕማም ድዩ ኣብ ዝኾነ ኣብ ሓይሊ ተደሊኻ ኣብ በረኸት ተደሊኻ ሳክሰስፉል ተደሊኻ ብሬክ ስሩ ተደሊኻ ጎይታ ዝፀሓፎ ፅሕፈት ስለ ዘሎ ኩላትና ኸይድና መንነትና ኣብ ክርስቶስ እንታይ ምዃኑ ዘሸግረካ ነገር ሓንቲ ቦታ ተሸግረካ እንትሕንዳኣላ ንዓኣ ጎይታ ፅሒፍልና ኣሎ ማለት እዩ ንዓኣ ተዛሪብልና ኣሎ ስፔሲፊክ ነዛ ነገር እዚኣ ኣይተዛረበለይን ክንብሎ ስለ ዘይንኽእል ማለት እዩ ኩሉ ንደልዮ ኣብቲ ናይ ክርስቶስ መንነት ስለ ዘሎ ማለት እዩ ቀዳማይ ብምንታይ ይጀምር ኢለኩም ብመንነትካ ምፍላጥ ካብ ውሽጢ ዝወፅእ ናይ ክርስቶስ ምሕዳስ ወይ ከዓ ናይ ክርስቶስ ምልዋጥ እንተደኣ ኮይኑ መንነትና ክንፈልጥ ይግባኣና እዩ ማለት እዩ እቲ ካልኣይ እቲ ብዝፈለጥናዮ መንነት ኣብ ኢች ደይሲ እንታይ ንገብር ኤቭሪ ደይ እንታይ ሪስፖንድ ንገብር ኢኻ ማለት እዩ ፈሊጦም ስቕ ዝብሉ ኣለዉ ፈሊጦም ከዓ ዝመላለሱ ስለ ዘለዉ ማለት እዩ ትምምልላስ ሕጂ ሰከንድ ስቴፕ ክኸውን ኣሎ ሓደ ነገር ፈሊጥካ ስቕ እንትራኢልካ ንዓኻ ወላ ሓንቲ ጥቕሚ የብሉን ማለት እዩ ሓደ ነገር ፈሊጥና ግን እቲ ንመላለሶ ኤቭሪዴይ ላይፍ ፅንሕልና እውን ክንርኢ ኢና እሱ ነቲ ካብ ውሽጢ ንደገ ዝወፅእ ምሕዳስ ወይ ምልዋጥ ኣብ ሂወትና ጉሁድ ይገብሮ ማለት እዩ ዘይንመላለሰሉ ፍልጠት ሒዝና ግን ወላ ሓንቲ ኣይክጠቕመናኒ ማለት እዩ ኢየሱስ ጎይታ እዩ እቲ ኣብ መዓልታዊ ሂወትና ንነብሮ ሃቢታት እንታይ ኢኻ ትደሊ ናተይ ሃቢት ኤቭሪዴይ ሲ ወይ ከዓ ናተይ ሮቲን ሲ እንታይ ይመስል ኢልኩም ሪፍሌክት ክትገብሩ ክደልየኩም እየ ማለት እዩ
بتي قويتا زبلن ويكا بتي قالوا زبلن دي معالتي بلان زقبر ويس بناتنا حسب بناتنا دليت بتي زمت أنا له نويح عمت زمت أنا هابيت إنا نمالالس قويتا لو معانتي كنريو ويكا كنحدثو يدلينا له مالتي everyday life مالت معالتاو زخونه هيوت حجي معالتاو كنبر كلنا بقى سراح تخيد كم زتقبر زي كونس مستي قويتا زبلنا purpose ويكا مستي سماي زحانصصلنا حنصصس تسمامعنا الاين غيرنا نخيدو اسيو اتي كاوشتي ندغ زوص ناي كريستوس زخونه محداس مالتي هاليلويا there is no breakthrough without transformation إلو حدا زفتو قال أملاخ زمهر مالتي دكتور مايلس مانرو زارب كله بريك ثرو تدل تخونكا بزي محداس كخون أيكئلني لو مالتي بزي محداس أمرو بريك ثرو كلاتنا نتصلينا بريك ثرو زي صبغي متصلاي مالتي كن كنفلطو زلنا قدم بريك ثرو اب هيوتنا ممصو ويكا زخونه ساكسس اب هيوتنا كمص انت دا خوينو تقداماي زلوو كنغبرو زلنا كنحداس يغبانا اي مالتي سخا بمحداس أمرو لكم بمحداس لبي بمحداس كاركتر ويكاتي بحري زبلي مالتي زبو بزوح كنحداس نخلينا زين سلسته أطبيق خزاربلن أوشت أي سلازمات أي مالتي يسوس قويتاي تي أب every day ننبرو نبرا بتعمي كنتنقق سلازقبانا مالتي انتاي ننبر أب هيوتنا انتاي نفقد انتاي كماتانا إنا أب هيوتنا decide نقبرو أما عالتاوي نقراتنا مسناي قويتا حساب سي يسمى معدي أي سما معني إلكا محساب يدلينا إمالتي حانت ستيبنا دحريتو تنح إلكا أزي زحالفو سلخو أزي زقابرو سلخو every day ناتي هيوت مستناي قويتا زحساب اللي ويكا مستي ناتحدث كوري زخيد سلخو زبل حساب كل جزي أب هيوتكم كله اللي هو مالتي بمحداس حسابكم تلوت أمرنا زي عالم زي أيتم سلوا أخبل كله نحنت معالتي كونن حنت معالتي تحديث كات أطوتو بلو محداس أيكونن أما عالتاوي هيوتكاس أنها تحدث كات خيد الله خدو وي الله خدو إنا يكسي أبير حتى مالتي دحر مننات كمفلاتن اتنا everyday life كمستخخالن كاتا يمص منفساوي عبيت مص مالتي منفساوي عبيت سلازدلنا يوطراي اب هيوتنا يمصني عبيت بحافشا ناي مدري يكون ناي منفساوي سلازدلخا يوطراي يمصني كلاتنا عبيت تصلق زلو ايمسلنن ግን اتنا عبيت برينسيبال اب هيوتنا سلازين فلطينا منفساوي ነገርና ስጋው ነገርና ኣብ ሓደ ጥጣው ዝብል ማለት እዩ ኣለኹምሽ መንፈሳዊ ዕቤት ክንዓበተ ኮይና ቀዳማይ እቲ መንነትና ክርዳእና ኣለዎ ኢለ ኣለኹ ካልኣይ ከዓ ምስቲ ዝተረዳእናዮ ናይ እግዚኣብሔር መንነት ንመላለስ ዲና ኣይንመላለስኒና እዩ ማለት እዩ ሽዑ እቲ ዕቤት ወይ ከዓ ዝኾነ ጅም ትኸዱ እንተደኣ ኣለኹ ማለት እዩ ጅም ቀዳማይ መዓልቲ ከይድካ ወላ ሓንቲ ለውጢ ኣይትርእን ኢኻ ማለት እዩ كندي كل تورح سلست تورح خير كون نيشتي لو تينا عخاق سمعك يمتص يبلو الحريو سلست أربعة حمش ورح تكيد مش جمرك عند وسخ كهت كيد كلغة نسبك أنت عند ترى أي خيد تزلك كانت كفيزيكا عند وسخ أي خيد مالتي إذا محد السبلو زلوا حنتم معالت تحدي شيء إلك أو تبلو نجر أيقونا معالت وجنا عند تحدثنا إن عن خيد هاليلويا أمين محداسكم تأو زبل هم عنتم محداسك خنا الناي منفساوي عبيت يسعب سالساي يسعب مالتي كله نجر مسجبرك خات عبيت منفساوي يكون سجاوي شعو عبيت أبهي وتنا عند ترأيه يخير مالتي أتي قالاي كورنثوس 13 شمن تغنوتينا نحنا خلاتنا جنا يبل بقولوا قط نتخبر قويتا خمستيات غيرنا نا تأمتنايو كم منفس قويتا كاب كبري ناب كبري ناب تمسلي أرأيو نلوت إبل مالت يسوس قويتاي إذا عبيت يزارب زلو حجي تا نلوت تبل زلان أب رومي 10 تقلت زلان نيمرو تا بمحداس حسابكم تلوت تبل زلان the same word is تكملنا في Greek تزبل كوميتا مفورسي سبل زغير completely change of form ويكا completely change of nature إبل مالتي بكمبليتي خا تغير بكمبليتي خا اندا تغيرناها نخيد يبل مالتي رومي 10 تقلته تلوطو يبل ابز دما انت يبلنا له نلوط
حدا continuous ዝኾነ እዩ ዝነግረና እቲ ሓደ ከዓ ተለዊጥና ኢና already ይብለና ኣሎ ማለት እዩ present and past ይዛረብ present ይዛረብ እቲ ሓደ ከዓ present and future ማለት እዩ ኢየሱስ ጎይታ እዩ ጂ ካብ ክብሪ ናብ ክብሪ ናብ ምስሊ ኣርኣያ ክርስቶስ ክንልወጥ እንተ ደኣ ኮይናስ እዚ ታየለና እዩ ብምሕዳስ ኣእምሮ ክንሕደስ ይግባአና እዩ ማለት እዩ እቲ ትራንስፎርሜሽን ዝብል ኣብ ሂወትና ብጣዕሚ ዘድልየና ካብ ክብሪ ናብ ክብሪ ዝብሎ ዘሎ ሕሰቦሞ ፕሮሰስ ኣለዎ ማለት እዩ እቲ ትራንስፎርሜሽን ፕሮሰስ ኣለዎ እቲ ፕሮሰሱ ከዓ እንታይ የለኩም እቲ ኤቭሪዴይ ትነብሮ ናብራ ስለ ዝኾነ በፂሐዮ ኢልካ ኣይትበፅሖን ኢኻ ወይ ከዓ ተሓዲሰ ኢልካ ኣይትሕደስን ኢኻ ንጎይታ ሙሉእ ብምሉእ ተሓዲስና ክንበፅሖ ስለ ዘይንኽእል ካራክተርና ከዓ ንጎይታ መሲሉ ተወዲኡ ክንብሎ ስለ ዘይንኽእል ማለት እዩ ኢየሱስ ጎይታ እዩ ክንዓቢ ግን እቲ ፕሮሰስ ጎይታ እንታይ ይደሊ ኣብ ሂወትና እንድሕር ኢልና ንብዙሓት ኣብ ዘለና ንኩላትና ክብል እውን ንኽእል እቲ ፊቸር ትኾኖ ኣርኢና ኣሎ ማለት እዩ ፊቸር እንተ ኣገልጋሊ ዲኻ ክትከውን እንተ ቢዝነስማን ዲኻ ክትከውን ዝኾነ ነገር ክትከውን ኢሉ እግዚኣብሔር ብሕልምኻ ድዩ ብነቢያቱ ተዛሪብካ ክኸውን ይኽእል እዩ እቲ እትሓልፎ መገዲ እቲ ፕሮሰስ ግን ኣይነግረካን እዩ ንምንታይ እቲ ፕሮሰስ እዩ ነቲ እግዚኣብሔር ዝሓሰበልካ ሰብ ሬዲ ክገብረካ ዝኽእል ማለት እዩ እዚ ፕሮሰስ ተዝነግረና ነይሩ እቲ ከቢድ ዝኾነ ካብ መገዲ እሊ ኣቢልና ናፍቲ ጥዑም ጥራይ ምኸና ነይርና ማለት እዩ ኣለና ምሽ ጎይታ እንድሕር ሓደ ነገር ድሕሪ ክንዲዚ ዓመት ድዩ ድሕሪ ክንዲዚ ቦታ ክትከውን ኢኻ ኢልካ እቲ ፕሮሰስ we have to take it serious ማለት እዩ ንምንታይ ኣብ ፕሮሰስ እንድሕር ሓንቲ ሌን እንድሕር ኣስሒትና ምስቲ ጎይታ ዝበለና ናይ ሰማይ ፅዋዓ ክንሰሓሓት ስለ ንኽእል ማለት እዩ እቲ ካብ ክብሪ ናብ ክብሪስ ንልወጥ ዝብሎ ዘሎ ፕሮሰስ እዩ ካብ ሓደ ክብሪ ሎማዓንቲ ፅባሕ ሓደ ክብሪ ፅባሕ ሓደ እንዳወስኽካ እንዳተሓደስካ ትኸዶ መንገዲ ስለ ዝኾነ ፕሮሰስ ኣብ ሂወትና ዋዩ እግዚኣብሔር ከምዚ ዘጋጥመኒ ዘሎ ኣይንበል ማለት እዩ እሱ ፕሮሰስ እዩ እዚኣ ጎይታ እንታይ ኮን ክትምህረኒ ደሊኻ ኢኻ በዚኣ ዝሓልፋ ዘለኹስ ንምንታይ ኢኻ ኢልካ ምስ ጎይታ እቲ ናትካ ሬድዮ ንላዕሊ ምስ ገበርካዮ ሽዑ ኖ ድሕሪ ክንዲዚ ዓመት ከምዚኣ ትዕፀድ ኣላትካ ይኽብለካ ማለት እዩ ኢየሱስ ጎይታ እዩ ከምዚ ሓደ ተኽሊ ተኺልካዮ ብመዓልቲ ፍረ ትሪእየሉ ዲኻ እንታይ ዓይነት ማይ ኢኹም ተስቲዎ ይኽብለኩም ኣነ ማለት እዩ እቲ ማይ ንኹላትና ተሂብኩምና ከዓ ቀልጢፍና ንዕቢ ማለት እዩ ከምኡ ግን ኣይከውኒ ሓደ ተኽሊ ምስ ተተኸለ ግዜ ኣለዎ ገለገሊኡ ኸማን ብዙሕ ዝወስድ ኣሎ ገለገሊኡ ኸ ቀስ እናበለ ዝኸይድ ኣሎ ማለት እዩ ልክዕ ኢኸሙ እቲ ካብ ክብሪ ናብ ክብሪ ትኸዱ ትልወጡ ዘብለና ዘሎ ከዓ ሓደ ተኽሊ ምስ ተተኸለ እቲ ናይ ዕቤቱ ፕሮሰስ ከም ዘለዎ ልክዕ ንሕና ከዓ ናብ ምስሊ ኣርኣያ ክርስቶስ ክንልወጥ ፕሮሰስ ኣለዎ ማለት እዩ እዚ እቲ ፕሮሰስ እቲ መንፈሳዊ ዕቤት እዚ እዩ ማለት እዩ ግራጅዋሊ እንዳዓበኻ ልክዕ ናፍቲ ጎይታ ዝበልልካ ሰብ ምስ በፃሕካ ምስቲ ናትካ ፐርፐስ ሽዑ እንታይ ኢኻ ትኸውን ኮኔክት ኢኻ ትኸውን ማለት እዩ ኢየሱስ ወይ ጎይታ ኣብ ሂወትና ዓብ ነገር ኣርኢና ሕጂ ክንኮኖ ንደሊ ማለት እዩ ጎይታ ኣብ ስቴድየም ከተገልግል በቃ ኣነ ርኢ ኣለኹ ኢልካ ሓደ ነቢ ፅባሕ ተገልግል ማለት ኣይኮነን ወይ ከዓ ምስቲ ጎይታ ዝበለና ኮኔክት እንተ ደኣ ተዘይጌርና ታይምላይን ክንስሕት ስለ ንኽእል ማለት እዩ ታይምላይን ናይ ሰማይ ኣይንስሕትን ኢና ኣብዚ ዘለና ከዓ ኢየሱስ ጎይታ እዩ ምስኡ ኮኔክት ክንገብር ኢና ኣሜን ምስቲ መንፈሳዊ ዕቤትና ምስቲ ፕሮሰስ ኮኔክት ጌርና ኢና ንኸይድ ኢየሱስ ጎይታ እዩ ልክዕ ከምቲ ተኽሊ ተዓብየሉ ንሕና ከዓ ምስቲ ቃሉ ቀስ እንዳበልና ነቲ ፕሮሰስ ከይቀልጠፍናዮ ካብቲ ፕሮሰስ ኣምላኽካ ከይጎደልና ብሓደ ዝኾነ ስፒድ ክንከይድ እግዚኣብሔር ሎማዓንቲ የተሓሳስበና ኣሎ ማለት እዩ በቃ ክትቅልጥፍ ተድልየካ ተኮይኑ ቁርብ ምስቲ ፕሮሰሱ ጠጠው ትብል ማለት እዩ ኣላይን ትገብር ቁርብ ዝሒልና ተለና ከዓ ምስቲ ናይ እግዚኣብሔር ጉያ ከዓ ክንጎይ እግዚኣብሔር የተሓሳስባ ኣሎ ኣሜን ኢየሱስ ጎይታ እዩ ከምዚ ዝበልኩኹም ኣፍተን ሰለስተ ዓይነት ምልዋጥ ወይ ኣፍተን ሰለስተ ዓይነት ምሕዳስ ሎማዓንቲ ክዛረብ ደልየ ማለት እዩ ተቐዳማይ ናይ ተሓሳስባ ለውጢ ወይ ማይንድሰት ትራንስፎርሜሽን ዝብል እዚ ብሓንቲ ሰርመን ወይ ከዓ ብሓንቲ ሰንበት ዝውዳእ ሓሳብ ኣይኮነን ፀሚቕና ግን ንእሽተይ ክንርኢ ክንፍትን ኢና ማለት እዩ ካብዘን ክልተ ሓሳብ እየን ጅምራ ሮሜ 12 ካልኣይ ቆሮንጦስ 3:18 ተለወጡን ኣብቲ ከዓ ብምሕዳስ ሓሳብኩም ተለወጡ ስለ ዝብለና ንልወጥ እታ ምልዋጥ ትብል ሓሳብ ሓሶለይ ማለት እዩ
ሕጂ ንምንታይ ኢና ንልወጥ ወይ ከዓ ምሕዳስ ዘድልየና ንምንታይ እዩ እቲ እናተለወጥካ ኤቭሪዴይ ግራጁዋሊ ምኸድ ንምንታይ የድልየና ዝብል ሕቶ እንተደኣ መፂኡ ከድና ክነንብቦ ኢና ሮሜ 2 ደጊምና ማለት እዩ 12:2 እቲ ሰናይን ባህ ዘብልን ሙሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩ መጀመርታ እቲ ሰናይን ባህ ዘብልን ሙሉእን ፍቓድ ኣምላኽ ክንፈልጥ እንተደኣ ኮይንና ሕጂ ፍቓድ ኣምላኽ ኣብ ሂወትና ካልእ ሰብ መፂኡ ክነግረና ኣይንፅበን ኢና ማለት እዩ ጎይታ ብካልእ ሰብ ገይሩ ክዛረበካ ይኽእል ዶ የስ ግን ፍቓድ ኣምላኽ ሙሉእን እቲ ኣብ ሰማይ ባህ ዘብልን ፍቓድ ኣምላኽ ክንፈልጥ እቲ ቀዳማይ ስቴፕ እንታይ እዩ ማይንድሰት ትራንስፎርሜሽን ወይ ከዓ ብምሕዳስ ሓሳብኩም ተለወጡ ዝብሎ ዘሎ እዩ ማለት እዩ ፍቓድ ኣምላኽ ኣብ ሂወቱ ክፈልጥ ዝደሊ ሰብ እስከ ዳውኩም ኣርኢኒ ሃሌሉያ የሱስ ጎይታ እዩ ፍቓድ ኣምላኽ ኣብ ሂወትና ክንፈልጥ እንተደኣ ኮይና እቲ ሙሉእ እዩ ዝብሎ ዘሎ ኣብ ሰማይ ውዱእ ዝኾነ ሙሉእ ባህ ዘብል ፍቓድ ኣምላኽ ኣብ ሂወትና ኩሉ ግዜ ኮንፊዥን ዝመፃና እንተኮይኑ ንምንታይ እዩ ስለዘይተሓደስና ዘለና ኢና ማለት እዩ ኣእምሮና ኣይተሓደሰን ኣተሓሳስባና ኣይተሓደሰን በቲ ናይ ትማሊ ንእግዚኣብሔር ንፅበዮ በቲ ናይ ትማሊ ኣተሓሳስባና ንነብር ስለ ዘለና ፍቓድ ኣምላኽ ኮኔክት ኣይንገብር ኢና ንምንታይ ፍቓድ ኣምላኽ ዝግለፀሉ ሰብ ፍቓድ ኣምላኽ ዝፈልጥ ሰብ እንታይ እዩ ዝብል ኣለኹ ኣእምርኡ ወይ ከዓ ማይንድሰት ናቱ ኣተሓሳስባ ዝተለወጠ ሰብ እዩ ማለት እዩ የሱስ ጎይታ እዩ ኣለና ምሽ እቲ ፍቓድ ኣምላኽ the perfect will of God ምፍላጥ ይኹነልና ኣሎ ማዓንቲ ብየሱስ ስም ምሕዳስ ኣእምሮ ክኸውን እዩ ማለት እዩ ምልዋጥ ክኸውን እዩ ካልኣይ ንምንታይ የድልየና ትብሉ ተደኣ ኣለኹም ነዚ ዓለም እዚኣ ክንመስላን ክልተ ነዚ ዓለም እዚኣ ዘይመስል ነዚ ዓለም እዚኣ ዘይመስል ክትፈልየሉ ተቀዳማይ መፍለይታዩ ኣተሓሳስብኦም እዩ ማለት እዩ ኣሸንቋይ ነዚ ዓለም እዚኣ ዝመስልን ዘይመስልን ሓደ ዝሰዓረ ዘይሰዓርን ተቀዳማይ መለለዩ ኣብ ኣእምሮኦ እዩ ማለት እዩ ሒዝኩምን ኣለኹም ሓደ ስዑርን ሓደ ዘይስዑርን ሓንቲ ታስክ ሂብካዮ እቲ ሓደ ማይንዱ ርእይ ኣቢልዋ በተሓሳስብኡ ተስፋ ቆርፅ ክእል እዩ እቲ ሓደ ርእይ ኣቢልዋ ከዓ ነታ ዝመፀቶ ቻለንጅ ከመይ ገይሩ ሓሊፉስ ትብድሕሪኡ ዘሎ ሪዋርድ ዝርኢ እዩ ማለት እዩ ኣልበርት ኣይንስታይን ይመስልን እንተዘይተጋቂ ልዕሊ 130 ግዜ ወዲቑ እዩ ዝበሃል ማለት እዩ እቲ ናቱ ዘምፅኦ ኣፕል ትወድቕ ካብ ሓንቲ ትሪሉ እቲ ፊዚክስ ማለት እዩ እሱ ዘምፅኦስ ናብ 130 ግዜ ከይዱ እቲኦም ሪጀክት ገብርዎ ሓደ ዩኒቨርሲቲ ከይዱ ሪጀክት ግበሮ ናቱ ግን ሓደ ዝተለወጠ ማይንድሰት ነይርዎ ማለት እዩ ኖ እዛ ሒዝያ ዘለኹ እዛ ዝተረዳእትን ነገር ክሳዕ መወዳእታ ከየብፃሕኳ ጠጠው ኣይብልነየ ስለ ዝበለ ተወዲኣ ማለት እዩ በዚ ናይ ምድራዊ ነገርሲ ማይንድሰት ናቱ ኣተሓሳስቡ ናቱ በቃ ነቲ ሪዋርድ ጠሚቱ ማለት ተወዲያ እዚ ሒዝዮ ዘለኹ ኣነ እዚ ጎይታ ዝበለኒ ሰማይ ዝበለኒ ነገርሲ ኖ በቃ ጊቭ ኣፕ ኣይገብርኒ ኢሉ ማለት እዩ የሱስ ጎይታ እዩ ኣብዚ ዘመን እዚ ሓደ ሰብ ሪጀክት ገይርና ኢና ንእሽተይ ባላንሳና ስሕት ማለት እዩ 130 ዝኾኑ ብዙሓት ዩኒቨርሲቲ ብዙሓት ፕሮፌሰራት ኖ እዚ ሓሳብ እዚ ኣይከውን እዩ እንዳበልዎ እሱ ግን ፈቲኑ መወዳእቱ ኣበይ ከም ዝበፅሐ ንስኹም ልዕለይ ትፈልጥዎ ማለት እዩ የሱስ ጎይታ እዩ እንታይ ክትብል ኢኻ ደሊኻ እንተኢልኩምኒ ብምሕዳስ ሓሳብና ክንልወጥ ይግባኣና እዩ ማለት እዩ ነዚ ናይ ምድሪ ነገር እኳ ሰዓርን ዘይሰዓርን ኣብ ኣተሓሳስብኦም እንተደኣ ኮይኑ ትፍልይነቶም ኣብ ሰማይ ግዳ ክንደይ ዝተሓደሰን ዘይተሓደሰን ማይንድሰት እግዚኣብሔር ከመይ ኢሉ ፍልይነቱ ከም ዝሪኦ ማለት እዩ ንጎይታ ሓድሽ ነገር ንለምኖ እንተደኣ ኮይና ዳትስ ዋይ እዩ ዘይመፀና ወይ ከዓ ዳትስ ዋይ ሙሉእ ብምሉእ ኣብ ሂወትና ዘይግለፅ ኣይተሓደስናን ኣለና ማለት እዩ ቅድሚ ሕጂ እውን ምሂረ ነይረ እቲ ሓድሽ ወይንስ ኣብ ሓድሽ ኣርሕብቲ ዝብል ማለት እዩ ምሕዳስ ኩሉ ግዜ ኢትስ ኦንጎዊንግ እዩ ማለት እዩ ሓንቲ መዓልቲ ደስ ኢልና ተሓዲስና እምሮና በቃ ምስ መፅሓፍ ቅዱስ ፀሊና ውዒልና እዚ ይኸይድ ማለት ኣይኮነን በቃ እታ መዓልቲ ምስ ተወድአት ፅባሕ ከዓ ናታ ዝኾነ ምሕዳስ ሒዚኣ ትመፅእ ማለት እዩ የሱስ ጎይታ እዩ ነዚ ዓለም እዚኣ ከዓ ኣይንመስልን ኢና ዝተሓዲስና ማለት እዩ እቲ ካልኣይ እዚ እዩ እቲ ቀዳማይ ፍቓድ ኣምላኽ ንፈልጠሉ እቲ ካልኣይ ፍቓድ ኣምላኽ ፈሊጥካ ስቃይ ኮንካ እንትብል ካብቶም ካልእ ፍሉይ ኢኻ ትኸውን ማለት እዩ ተሓሳስቦኦም ፍሉያት ዝኾኑ ህዝቢ ኢና ኣሜን እዚ ከዓ ተረዲእና ኣብ ሂወትና ኣፕላይ ክንገብሮ ይግባአና እዩ ኤፌሶን 4:22 እንተደኣ ኸይድና ነቲ ቀደም እተመላለስኩምሉ
بتمنيت سحتت تطفئ أرجيت سب كنتيتكم بتينا أمركم منفس كتحدثوا مو أتبناي حكي صدقن قدسنان بملك عملاق تفتر حد سب لبسوا يبل مالتي اسران سلستان تايم لنالو بتينا أمركم منفس كتحدثوا هاليلويا اسكبل ونزقال بتي بلو ناي أمروي منفس كحدث يبلو آمين ترديكم على مش بأتي ما أمركم منفس تحدثوا يقبأكم يبلو مالو مالتي هيوتكم مسنايك زيابير نجر كونكت خجبر تقولينه بتصدقن قدسنان اتملك عملاق حسبه ناي سماي نجر أب هيوتنا خون تدا أخوينه بمحدث حسابنا خلوت يقبأناي أتأمين آمين نتحديش سبك تلبس تدا هنكاس قدميو زلوس ألو مالتي قدميو زلولو قدمي حديش سب ملباس ملوات أمره ويكا محدث أمره يدلي مالتي يسوس قويتاي دك إسرائيل أنت داريخمم ناب كنعان كيلو إلومش قويتا ناب كنعان كبت أحكم يمسبلهم كم دك إسرائيل نحنا ونشجر نخوني نايلي حسب مالتي قويتا بزحك زينا نشجره بزي تحدث ويكا زي تلوت أمره سلازلنا بتي ناي تمال نجرنا إن ريسبوند نجبر مالتي تمالي نحن نجر تمالي حليفين دي بقى تمالي تجاجين ديلكا إجابي أكيد جبر رخب لك خلو أي جبروني نمنتاي أتحسس وانا سلزي تلوته ستيل أفتناي تمالي نبرة نازلنا مالتي يسكمني هجرك إسرائيل تاجرهم كيدو مسبلهم أما قد يزخون نجر مسمتهم بقى أتي ما يندوم سلزي تحدثه ولا حنتي جبرني بقى كل جزء مسمتهم تايو ناي جبتي شجورتي ناي جبتي إنجرات رأي مالتي يسوع جبت خاب هيوتكم يدفع يا بيسوسم تماليكم اندا ذكر بك حسابكم سي ناب تمال طراي زملسكم مالتي اتناي قدم سبو اي قنططو نيرو مالتي لك خمزه افيسون زبلنا تحديش سب لبسو زبلنا دك اسرائيل حديش سبوم ديو بك انت تناتهم اتحساسبا اي تلوط نيرو مالتي زخونه ነገር ይመጽ ህይወት ዝኮነ አጋጥም መሰበለትካ ወይ ተማልኮ ከም ዝኮይኒ ይኻትብል ማለት እዩ ሎማ አንተ ግን ክልወጥ በኢየሱስ ስም በናይ ምሮና ምሕዳስ ክኾነልናይ አሜን قدم كله نجارات هيوت كزرو ترى أخوينهم أب حسابات يوم زمتوا حجي حساب كذي تلوت أنت لا أخوينو نجارات ولا حنت خسرت خي كلنا من متى تحسبوا إخات خونن نسخة مالتي على نامش قدمي أب هند ويك قدمي أب سجا مرأينا نجاراتنا أب حسابنا نودو مالتي حجي اتناي تمالي إن ذكره تي تقبرو زنبركا ويكا تتحسبو زنبركا نايتو مالي اندا ذكره سيطان ببزح اب حسابنا يزواغا انا مالتي منفسنا ولا حنت ختنكفنا سلازيكل اب حساب كن زيتا ادنا حسابات يمصالكا مالتي از خانه متى يمصانا مسلكم بتي ان سمعون بت انريون طنقات سلازيكونا بتي اب مايندنا زمصانا بتي نسمعو زربا ويكا بتي اب ناتنا فوندي اب زخونه نجر نريو نجرات طنقات سلازيكونا سيطان بزخونه نغير غيرو مايندخا كوراك بتخغبرو اتس ايزي مالتي نمتايو نحنا نفكرلو لنا مالتي بتريون بتسمعون تطنقوتيلو اسيوت منغدي نحسابكا زاتو كاب حسابكا ناب لبنا زاتو بنريون بنسمعون سلازخونه يا كلاتنا خاطنقات كنكوني غبانا مالتي أبروخا خحدث ترى أخوينس بزريون بزسمعون بزوعلوني زحدث يزلخو هجي بزريون بزسمعون زحدث انت رأى أخوينو حسب بلو وايو حماق نيجاتيف تات زمتاكم وايو حماق حساب زمتاكم ترى لكمني بتتريئون بتتسمعون تنققات سلازيكونكم مالتي سيطان بومتي اتاك غبركم شعيت ايزي انت تتريئو تسمعوا تسمعوا مالتي على نامش اتبنريون اتنسمعون بتعمي قويتا خنطنق علينا انه اسيت منغدي يزول زلو مالتي نحسابكم مجمرتا زمصاكم اب هيوتكم دما اتي فر تريئلو مجمرتا نغركم تريئون تسمعوني مالتي تمالي كاب حسابنا كاب امرونا كاب نغراتنا اغزابير تقليلو كوصايدللو مالتي تمالي زبل كم زندي نابله زمالالسكم كاب هيوتكم كتوصوا لكم امين اسياس كوميلو اب 43:18 نتقدم زنبرس اي تذكروا اليوم قويت خزارب كله مالتي نتناي تنتخا اي تحسبوا انه حدش نجر اجبري حج تبقلالا اي تللي واندو يخم هو بمجدي ابرخه
وحيز دما أمدر بداخ قبريلو مالتي أي تحدثكم يزبلهم زول حدش نجار لا قبركم سي ناتكم مايند سيت كنا أي تحدثنا له إيه مالتي يسوع محدث كقبرلنا إلو معنتي آمين آمين نقولتا expect new thing and حدش نجار expect قبروا لكم بليز قدامي كتقبروا زلكم قولتا متى ملسخب محدثة أمرأي مالتي يسوع قولتاي أمرونا أنت رأت زي تحدثوا بمن تايقونا من مرح أنت رأيكمني بناتنا emotion بناتنا feelings سمعك أخذ تمرح مالتي إذا خا كقلت كله emotions and feelings dictate زقبروا هيوتن أمرو زتحدث تي قويتا dictate زقبروا هيوتن كلته أنصار مخاني ترى مالتي نمتايو سمعتك أنتي يخونا له ويكا أنتي قات مالو أبي هيوتك يزنقرا كامبر أنتي decide تقبر كم زلك أيقونك نقرا كزلو مالتي هلا نمش كده جماعة سمعتنا ويناتنا emotions أنتي قات مالو أبي هيوتك أبكونتك يزنقرا كامبر بزيناتك emotions أيقون كان decide تقبر مالتي يسوع ويتاي زي تحدث أمره بناتنا emotionنا decide نقبر أنتم ستحدثوا أمروجن بتي كريستوس سبلنا بتي متحف قدوس سبلنا بتي منفسه سبلنا إنا هيوتنا dictate ويكا نمرح مالتي تفليناتو أبزختر إيوه تخليهم قال معالتي اسكا قال سب حما زرباي زربكم بتا emotionكم تمرحكم كيدكم قال نجر قبورو مالتي consequence ناتو أب كنميهم زتأنحي مالتي بزتحدث أمره تحدث كات تأنحكا جن زخنا نجر كما تأكا غلو نقنق أي بلاكاني مالتي يسوس قويتاي على نامش تديفرنسو اسكا بي ايموشناي اي كمرحني بلو با امين ايموشنا اي مرحنا بيسوس سب ناتنا فيلينغ بقى سب قنتيكا هم سمعك ازخنا نجر اغاطيمك اسو اي مرحكا هاليلويا تناي سماي تصاوعت غنا سو ابتستحدث امره بحنسب لقيو سلازخيد اذا نجر زي اب هيوتنا كنطنقق يغبانا مالتي هاليلويا اتخلا اي كا ناي لبي محداس يبل مالتي ويكا ناي لبي لوطي كلاتنا يئل كلته كاب 10 تخلته كسع 10 3 خينا عند حدا ارينايو يئل 10 تخلته كلته 10 تخلته اوصيني هلنا مش كم زيبل امبارسي حجون بتصومن ببخاتن بغزمان بملو لبخوم نباي تملسو يبل እግዚአብሔር ንሱ ንኹራዶንጓይ ብሰህል ኸኣምሉ ብእከይድ ማ ተጣዓሳ ይርሕርሕን መሓረን ይሞ ክዳንኩም ኣይኮነን ልብኹም ዳ ቀደዱ ናብ እግዚአብሔር ኣምላኽኩምን ተመለሱ ይብል እግዚአብሔር ማለት እዩ ሃሌሉያ ክዳንኩም ኣይኮነን ኢሎም ልብኹም ቀደዱ ኣብ ቅድሚ እግዚአብሔር ወይ ከ ኣብ ቸርች መፂኻ ዓዊልካ ስለ ዝጸለኸ ኣይኮነን እግዚአብሔር ኢልዎ لك سامعيل كيدو ندقي السي مسرعيهم نيلياب قبو خلو مالتي اسيو اتي قبو ناي املاخ سب مسبل نو تاي تغاغل خيلو سب عينو زري مالتي تنو حدي تصباغي زري املاخ كنا نلبي زري هاليلويا امين اب قدم املاخ كل غزي لبنا خنقدد يغباهناي اب قدم سب زيكون كداون تخم اي تقدد يلوم ويخم بقى توشتكم كاله اتي ناتكم تقدو وغن كاله مالتي هاليلويا آمين أبكر مجزي أبير لبنا كنحدث لبنا كنقدد يقبأناي كداون تخوم يكونن مالتي مجزي أبير كان عينة لبي دل انت رأينا لك نسامي لكم يلو لك ساول حما أنا قرمس قبره لك اتاناتو منقستس لك كاب إيدكا كيدا سيلو نابتي اجزي أبير مس اجزي أبير لبس كونكت زقبره سبيعت كون مالتي እግዚአብሔር ዝሓረዮ ሰብ ክኸውን ኢልዎ ማለት እዩ ምስቲ ልቢ እግዚአብሔር ዘለዎ ዳዊት ልክዕ ናብኡ ከይደ ኣወሪዳ በቃ ከይትፅብያ ኢልዎ ማለት እዩ ዳዊት እዚ ከም ልበይ ዝተባሃለሉ ሓጢአተኛ ስለ ዘይኮነ ወይ ከዓ ሕማቕ ገብር ስለ ዝነበረ ዘይኮነስ ልቡ ልክዕ ምስ ናይ እግዚአብሔር ልቢ ትርክትኣ ልክዕ ሰይምያ ነይራ ማለት እዩ ንጉስ ከሎ
ገለ ነገር ክመጽእ خلص እቲ ዝገብሮ ዝነበረ እዚ ዝብለኩም ዘለኹ እቲ ፈሊጥዎ ዝነበረ እቲ በቃ ሸፐርድ ከሎ ጓሳ ከሎ ዘጋጥሞ ዝነበረ ነገራት ኣይገደፎን ንጉስ ከሎ ማለት እዩ ናብ እግዚአብሔር ምቕራብ ኣይገደፎን ማለት እዩ እቲ ፓስተር ከይኮንካ ዲኻ ዝኾነ ከይኮንካ ከለኻ መራሓ ከይኮንካ ከለኻ ትገብሮ ዝነበረካ ኣብ ቅድሚ ኣምላኽ ጥዑይ ዝኾነ ወይ ከዓ ፅሩይ ዝኾነ ልብስ ሕጂ እውን ብኡ መሊሱ እንዳወሰኸ እዩ ክኸይድ ዘለዎ ማለት እዩ ኢየሱስ ጎይታ እዩ ንጹህ ልብን ፅሩይ ልብን እግዚአብሔር ከም ዝደለ ድማ ኣብ ህይወት ዳዊት ክንርኢ ንኽእል ኢና ፅሩይ በቃ ወላ ሓንቲ እግዚአብሔር ክመጽእ ክፍትሸካ ከሎስ ኣብ ልብኻስ ወላ ሓንቲ ከምዚ 50-50 ዘብል ዘይብሉ ናይ እግዚአብሔር ህይወት ንሕና ከልወና ይግብኦ እዩ ማለት እዩ ልብና ኩሉ ግዜ እንዳሓደስና ከም ዳዊት ኣብ ቅድሚኡ እንዳቀረብና እንታይ ካ ትደሊ ኢሎ ክኸይድ ሎሙ ከይብሎ ኖ ሎሚ ኣይትኸይድ ፅባሕ ከመፂኡ ትማሊ ኣይትኸይድ ስለ ዝበሎ ግን ሎሚ ኣይሓቶኒ ማለት ኣይኮነን ኣለና ምሽ ጎይታ ትማሊ ሓደ ነገር ኢልካ ማለት ሎማ ዓንቲ ካልእ ኣይብለካኒ ማለት ኣይኮነን ንሱ ዓብ ኣምላኽ ኩሉ ዝፈልጥ ስለ ዝኾነ ማለት እዩ ሕጂ ልብኻ ግና ክሳዕ ክንደዩ ምስ ኣምላኽ ኮኔክት ኮይኑ ዘሎ ነገራት ዲ ልብኻ ዝጠዋውዮ ወይስ ጎይታ በዓል እዩ ልብና ዝጠዋውዮ እዝኒ ኩላትና ሕቶ ክኾነና ይግብኦ እዩ ማለት እዩ ንዳዊት ወላ ሓንቲ ኣብ ሂወቱ ሙሉእ በቃ ወላ ሓንቲ ልቡ ጠዊዎ ይፈልጥኒ ማለት እዩ ኣብ ገለገለ ጉዳይ ተዘይኮይኑ ኣለና ምሽ እቶም ከይዶም ተዋጊኦም ምስ ተመለሱ ኩሎን ኣንስቶም ተወሲዶም ምስ ፀንሖም ሲ ኩሎም ኣእማን ኣልዒሎም ንዳዊት ክቐትልዎ ደልዮም ይብል ልቡ ግና ብእግዚአብሔር ፀንዓት ይብለና ሃሌሉያ ኣሜን በሉስካ ኣሜን ኣለና ምሽ ልብኻ ብእግዚአብሔር ትፀንዕ እንተደኣ ኮይናስ ልብናስ ምስቲ ናይ ክርስቶስ ልቢ ኮኔክት ኮይና ስለ ዝነበረት እምኒ ልዒሎም 600-400 ዝኾኑ ጀጋኖም ልዕሎም ክቐትልዎ እንዳደልዩ ከሎስ ልቡስ ብእግዚአብሔር ፀኒዐ ሃሌሉያ ዝተሓደሰ ልቢ ዝተለወጠ ልቢ ስለ ዝነበሮ ነገራት መፅኦም ኣይኮኑን ድራይቭ ዝገብርዎ ማለት እዩ ሃሌሉያ ኢየሱስ ጎይታ እዩ ከምዚ ዓይነት ልቢ እግዚአብሔር ይደሊ ኣሎ ኣብዚ መወዳእታ ዘመን እግዚአብሔር ብሓይሉ ዝመፃሉ ዘሎ ዘመን ብክብሪ በቃ እቲ ኣብዚ ቀረባና እዩ ዘሎ ማለት እዩ ብዙሕ እንተደኣ ፅኒዕኩሞ ኤኒዌይ እዚ ናብ ካልእ ሓሳብ ከይኣቱ ማለት እዩ እግዚአብሔር ግን ቀረባ እዩ እግዚአብሔር ኣብ ቀረባ እዩ ዘሎ ንሕና ልብና ተዳሊና ሓሳባትና ተሓዲሱ ኩሉ ብሓድሽ ነገር እግዚአብሔር ክንመፅእ ክንፅበዮ ይደለየና ኣሎ ማለት እዩ ልቢ ኩሉ ግዜ ነቲ ትእዘዞ ወይ ከዓ ነቲ ኦበይ ትገብሮ እያ ኣብ ትሕቲኡ ትእዘዞ ማለት እዩ ሮሜ 6:16 ከይና ተሪእናዮ ቃል ኣምላኽ ኣብዝሓልኩም ወይ ከዓ ጥቕሲ ኣብዝሓልኩም ተደኣ ከለኹ ሓንቲ ካብ ወፃኢ ወን ሓንቲ ክዛረብ ስለ ዘይክእል እያ ሃሌሉያ ሮሜ 6:16 ከምዚ ይብል ንምእዛዙ ባሮት ክትኮኑ ርእስኹም ንትህብዎ ንሓጢኣት እንተኮይኑ ንሞት ንምእዛዝ እንተኮይኑ ንፅድቂ ነቲ ትእዘዝዎ ባሮቱ ከም ዝኾንኩም ዶ ኣይትፈልጡን ኢኹም ይብል ቃል ኣምላኽ ማለት እዩ እቲ ንሕና ኦበይ ንገብሮ እቲ ንሕና ንእዘዞ ንዕኡ ባሮት ኢና ኣብዚ ዘመን እዚ ጣዖት ኣምፂኦም ዋላ ስገድ ኣየበሉኻ ነቲ ኤቭሪዴይ ንስኻ ትእዘዞ ህራይ ኢልካ እሺ ኢልካ እንተ ዝኾነ ነገር ፍሪሃ ክኸውን ይኽእል ወይ እቲ ናይ ጎይታ ነገር ዝበለካ ተቢዕካ ትኸደሉ መንገዲ ንትእዘዞ ኩሉ ንስኻ ባርያ ኢኻ ማለት እዩ ንእዘዞ ክንፈልጥ ይግባአና እዩ ማለት እዩ ኣይናዩ ሂወትና ዝመርሓና ኣይናዩ ናብ ዝኺድ ዝብለካ ነገራት መሰጋጠመን ሂወትኩም እስከ ጠምትዋ ማለት እዩ ኣይነ መን እዩ ዝመርሓኒ ዘሎ ነይናይ ኦበይ ገረስ ካፍቲ ጎይታ ዝበለኒ ንላዕሊ ወይ ከዓ ካፍቲ ቃል ኣምላኽ ዝብሎ ወፅኤ ነቲ ካልእ ህራይ ዝብሎ ዘለኹ ወይ እቲ ጎይታን መፅሓፍ ቅዱስን መንፈሱን ዝበለንስ ንዑ ህራይ ኢለ ሂወተይ ዝመርሓ ዘለኹ እዚ ንገልገልቲ ጥራይ ዘይኮነ ንኩሉ ኣማኒ ዘገድስ መልእኽቲ ስለ ዝኾነ ማለት እዩ ሃሌሉያ እቲ ሳልሳይ ድማ ናይ ካራክተር ትራንስፎርሜሽን እዩ እዚ ኣብ ክልተ ቃል ኣምላኽ ኢና ንሪኦ ቀዳማይ ገላትያ 5:22 ሂወትኩም ክትሕደስ እናረኣኹም ሕጂ እንተ ብሓሳብኩም ዲኹም እንተ ብልብኩም ዲኹም ሕጂ ድማ ብካራክተር በቲ ናይ እግዚኣብሔር ናይ ክርስቶስ ናብቲ ምስሊ ኣርኣይኡ እንዳተለወጥና ንኸደሉ ሂወትኩም ክትልወጥ እናረኣኹም ሃሌሉያ
سمعكم وطراي سمعنا وطراي كيد زي كونس كابزلو ما عند سمعنا وزلنا نلعلي صباح انتي ناس نقبري مالتي تقدام يزولكم ترى اذكركم مس فليتك انتي تقبري كريستنا مالتي ابت فلتك يوس مصنعن ابو فرا اندا وسخ زخدلو ናይ እግዚአብሔር ህይወት አባና ክግለጽ ስለዘለዎ ማለት እዩ ሳልሳይ ካራክተር ትራንስፎርሜሽን ይለለኹ ገላትያ 5 ከምዚ ይብል እቲ ፍረ መንፈስ ግና ኢሉ ፍቅሪ ሓጎስ ዕርቂ ዓቅሊ ለውሃት ሕያውነት እምነት ህድአት የአኽለን መባል ኢሉ ማለት እዩ እዚ ገረምን እቲ ፍረ መንፈስ ቅዱስ ይብላሎ ፍረ ከም ዝበልኩም ኩሉ ግዜ ክትከል ይግባኦ ድሕሪ ቀስና በሊ ዝፈር ማለት እዩ ኣነ ከፍቅር ስለዝደለኹ በቃ ካብ ዜሮ ተበጊሲ ኣይፍቅርኒ ማለት እዩ ናይ ፍቅር ነገር ዝኾነ ነገር ተዳእተ ዘይትረዲእኒ ወይ ናይ ዓቅሊ ነገር ዝኾነ ፍረ ተዘይተዘሪኡ ክውስኽ ስለዘይክእል ማለት እዩ كعب سلذيكل إذا أبغلاتي أتطيسهم لنا زلوا فرا منفس قدوس دما كاركترات يوم زيوم فقري إذا كاركتر مالتي أبي واتكا تلبسو لبسي مالتي عقلي إذا كاركتر ناي كريستوس عقل كم سنبرة كلاتنا سلن فلت مالتي إذا فرا نجرزي أبي واتنا كابلو ما عند خينا كنتخلو مالنا مالتي كنزرو مالنا بك أنا خوم عندي زبالة لنا أب كريستنا أقول لك زي كاركتر كأنها تلوت أنا بكريستوس أنا مثل كأخذ خير بر أنا خوم عندي زبالة لنا هاليلويا بك أنا بك همني اشتكوا مين يرى زي بك هي وتي زبا نبل الولا حنتنا قريب لنا مالتي أنا خوم يكون كنس قبل هاليلويا بلوبا صخاهم يكون كان هاليلويا صخاهم تقدم زنا بركة يكون كان كم زحجز الله خيونا يكون كان مالتي لا تلوت كاتخيد لا تحدث كاتخيد بروخنا أملاخ سبيقة مالتي كالاي بيتروس دما زيبل دسبل كاليزي كاب سلسته نوح إذا تقصي كن سن كورت كابلاني مالتي اتي إلو كالاي بيتروس حدا سلسته اتي بفلتات كبرون دقنتون نتسوعنا أملاخوي حيلو نهيوتن نفرهات እግዚአብሔርን ዝኸውን ኩሉ ካብ ዝህበና ብኡ እታ ክብርትን ዓባይን ተስፋ ዝረኸብና ኣብ ዓለም ፍትወት ስጋ ካብ ዘሎ ጥፍኣት ወፂኩም ተማቃሊ እቲ ኣምላኻዊ ባህሪ ምእንቲ ክትኮኑ ተማቃሊ እቲ ኣምላኻዊ ባህሪ ምእንቲ ክትኮኑ ኢሉ ኢና ግን ንሕና ከዓ ንገብሮ ነገር ኣለና ማለት እዩ ንሕና ከዓ ኮኔክት ንገብሮ ነገር ኣለና ምስኡሲ ንሰማማዓሉ ነገር ስለ ዘለና أب سماي كتودي نحن تماقلتي كريستوس ديفاين زخنا أب هيوتنا علنا ناي كريستوس مالتي ما أنت خدكونو جن أنت كتجبر لكم تحتي قليت لنا له مالتي يسوع يويتاي ما حسابات تنيرون هلو كترح مش خم زبل بتجهات زبالة تجادلوا أب أمنتكم دجنت وسخو أب دجنت هون فلتات أب تفلتات كا مقطع رأسخا أب مقطع رأسخا مع عقلي أب عقلون فرحات إجزيابير أب فرحات إجزيابير دما مفكار حوات أبتي مفكار حوات ون فقرين خلو سب إذي نجرز انت لكم أن معبلون انت خدن مفلات ويتانا يسوس كريستوس حكايات زي فريم كتكونوا أي حد قلكمني بيسوس سم أمين يبال كل سب هاليلويا نمفلات كريستوس حكايات زي قبركات قدامي نجر تايو نكريستوس اندا مسلك مستخيدي مالتي كاركتر ناتكا ترانسفورميشن اندا قبرة اندا وسخ مزخيدي مالتي Imagine حنت نجاري لنا تزخون مالتي بتجهات زبالة تجادلوا يلوس كابو وديو سخا مستاجح كخالق كله داو السخا يسخيل مالتي تام جدال تدلنا مجمرت أبي وطنا خنجادلوا زلنا بتجهات نت كريستوس زبالنا محداش تقينو تجهات اللي ملوات تقينو تجهات اللي كله نجار أبي وط تجهات زي الله ولا حنت ليزي خد خون مالتي ليزي خد كورس I got فوكمني يزبلا بإنجليش مالتي يسوس قويتاي نمفلات كريستوسن نتي قويتا زبالكا نعو مسؤو مأتاوسي ليزي دون خون أبي واتكم زي تحسبوا يقبعكم مالتي نمفلات كريستوس ليزي ترى أخونكم نمتصلاي ليزي مش حكايات انت ترى أخوينا sometimes ولا خيت ردانا نفتنا يتحكي تنقر ان أوسدنا زخون انت ترى أخوينو لما عندك زي أبهير كن حدث يقبعناي نقراتكم كتحدثوا يقبعكم يا هاليلويا እግዚአብሔር ስለስተጸበኻዮ ጥራይ መጽኒ በተስተሐደሰ ልብን استحدث አእምሮን ዝጽበይ ወግን ንዑ በቃ ኮምፎርታብል ስለትኸውን አቡ መጺው ምስኡ ኮኔክት ክትከውን
إيزي مالتي يسوس كويتاي إذا رأس موسخو يزولون دلو بقى ولا حتى توس خيتبلو بقى سغاكو بقى بروخي خايلو مخا أبا تطو مبالي لن مالتي هو مسخا زولو فقركو خمسي تلاقي لك بقى تصبق توسخي خاقون لعلقن مالتي أب تفلتات سي مقدار رأسخا بقى أبيوتنا كندي أبزي تتقصى فرا منفس أبيوتنا يهلونا كل جزي ريفلكت نقبر يقبأنا مالتي أم مقدار سخون عقلي أو عقلون فرهات إجابية فكم حتى أو فرهات إجابية حزنا لينا نخيل وي كله كم باكيج إن وسخ إن تجهنا إن تغيرنا فقر المسحوات له تحري فقر نخل سب ما مريتنا دينا نفكر ولا فقر نخل سبي مالتي إذا هفتي كاركتر ناتك تلويتو هفتي وشت إذا خنا بحري زبال كريستوساوي إن دام مثل كذي تخيل ترى أخينك نخل سب كتفكر يتخيلها مالتي نتوم زفكر قاتفكر نتوم طاويم نتمت خاط طاوي خاط تمت مالتي يسوس يوغا ايو نز ነገር زحال يلويا امين كاب فقر يا احوات حليفك فقر نقول سب تودي نحوقا تفكروا لعلي تاب دغزلو نتو دغزلون مليسكا تفكر مالتي هاليلويا امين فقري قويتا سب قويتا قسع كني كم زفقرو مستردو ان تحوز فكر مالتي اتي بقى تعملخنته خي بقى نعو قديف عشش إلو أب نعخا نعين نعخمن أبز مدر زمتي وزقابرو نجار تلات زي تردينا ملو معاتي تاشمكم لينا نعنواتي يسوس كويتاي أمين سكفقري ناتي بورشن ولا هاليلويا هاليلويا فقري ناتكم بورشن هاليلويا كويتا حدشتي فترة سلازقابركم باتي استحدث ماننتكم من باريخنا لكم أمين تستحدث مايند ناتكم من باريخنا لكم كنا تحدثكم كيلو مالتي عشان كوي نحن اسي معالطه ونحدث قبا الناس كساع كندي توم ملأختي اب سماي زلو مالتي كلهم فقم كله حدش كبري ام زري مالتي يحدثوا بقى تناي قدمي 10 سكند زنبرون فلطات يولن شعو مالتي حنا كون حنت فلطات دي حنت نجا حيزنا اينا نوح عمتات نخيل مالتي اكزابير كاب هيوتنا بسوكف ازي لايو مالتي امين محدث كنا اب هيوتنا إلىكم معال تأوي سب زي حدث انت قالوا أبي وتفرق أي تركبني خمالتي تعي فرق تزين لخاء ما أفرق له مالتي أين يفرقنا نفري كأبير له معنتي تحساس بنا له مالتي يسوس كويتاي رينا لنا مش مجمرتا سيطان نعاكم بزخونا نجر كفتاتنكم كما أنت لأخوين أو حسابكم سلازخونا حسابكم ناتكم أمركم بتعميك تنقوي قباءكم مالتي إذا خلنا نجار إلى اللغة سلسة تزاريب اللغة مش كذا ما ينتهينا لنا مايند سيت ترانسفورميشن وقت حساس باللوتي كلاي زعبا لبي زلوات مالتي داويت إلو هاليلويا صروي لبي فتر الليلو مالتي لبي دماس أبكن نخاخوينو سنجت كادليو يبلن اللومو بك أدعى خاص عن حجي يدل اللغة إلو مالتي لك اتقويتا زبلوس نبرس لبناي داويت فولتوي مالتي لبناتو كوي أبكن دقويتاس نكزيابير دليو يبلو الله مالتي جل بقى نكزيابير دليو دي زبلكا نتخلق دليو دي زبلكا زي ما تنحطوي مالتي جن انتاي دليو خنبلا كنبهالكم دل الناس نفلت علينا مالتي قبل بناس نقص اكزيابير دينا ندلي وي نتي اكزيابير زهبو نغراتينا ندلي كل تفلالينا خنفلت يقبانا لاست ويك بين مهارنينا مثلا مالتي زعما نتكبر املاخ دي خاطدلي ويس نتقويتا حيزو زمص مزحتين حيلينا ندلي وي كبري وي كمز بقى مش طبغي قداماي نجر اب لبنا كمص زلوغن نعاخا قدم دحريو كله يسعبكم يلو قال املاخ كزارب كله مالتي كريستوس نعو نتسب من لاي يخون لنا مالتي امين بلو از كله ترانسفورميشن خونا لوينا لنا مالتي كنلوط علينا لنا قداماي بمنتاينا نلوط تلاعيلنا كم تعنتو يزبولكو طقيسيون يري بنريو بنسمعو بنوعلو بمتنقاق مالتي كماي بتنقاق ختمالالسو خمزلكم استملكتم مليون افيسون كزارب كله مالتي سب زي تنقاق انت لا اخوينو زخونه نجر متيو هيوتو نافزن كبلا بتعمي ايزي مالتي ابناي قويتا نجر اب هيوتنا اب ننبرو اب نسمعو بفلاي اب نريو
ጥንቁቃት ተዘይኮይና ጽንሕ ኢለ ክሪኦ ማለት እቲ ንሪኦ ንምንታይ እዩ ዝትንክፈና ማለት እዩ ቀዳማይ እቲ ንሪኦ ንንጽህናና ወይ ከዓ እቲ ፒዩሪቲ ዝብል ንዑ እዩ ይስትንክፍ በቲ ትሪኦ ትረስሕ በቲ ትሪኦ ኣእምሮኻ ይፀሪ ማለት እዩ ተወዲያ ኣእምሮኹም ሕማቕ ሓሳብ ዝሓስብ እንተ ደኣ ኮይኑ ትሪእዎ ነገር ጥዑይ ስለ ዘይኮነ እዩ ማለት እዩ ንስኻ ትውዕሎ ንስኻ ትውዕሎ ኢኻ ንስኻ እቲ ትሪኦ ኢኻ እንተ ደኣ ተኮይንካ ሃውካም ደኣ እቲ ንሪኦ ነገር ኢዚ ጌርና ንወስዶ ማለት እዩ ሃውካም ዝመፃና ኣብ ሞባይልና ዲ ኣብ ነገራትና ስቂልና ሙሉእ መዓልቲ ክንእክቦ ንውዕል ማለት እዩ እቲ ስኻ ዝወዓልካዮ እቲ ስኻ ዝኣከብካዮ ኢኻ ተውፅእ እንተ ደኣ ተባሂልካስ ሃውካም ሂወትና ጋርቤጅ ከነእቱ ንውዕል ማለት እዩ ሃውካም ነገራት ዘይጠቕሙ ኣብ ሂወትና ከነእቱ ንውዕል ማለት እዩ ጎይታ ሎማዓንቲ ምሕዳስ የለና ኣሎ you become what you look ኢሎሞ ማለት እዩ ብእንግሊሽ ክዛረቡ ከለዉ ትግርኛ ከዓ እንታይ ይበሃል ንስኻ እቲ ትሪኦ ኢኻ ትኸውን ማለት እዩ እቲ ትሪኦ ንስኻ ክትኮነ ምዃንካ እንተ ደኣ ፈሊጥካ ካብ ሎማዓንቲ እንድሓር ንሪኦን ንሰምዖን ንውዕሎን ብጣዕሚ ክንጥንቀቕ ይግባአና እዩ ማለት እዩ እንድሕር ዳ ንሪኦ ንሕና ንኸውን እንተ ደኣ ኮይና ናይ ጎይታ ነገር ዲና ንርኢ ዘለና ወይ ከዓ እንታ ዝበልኩኹም ትሪእዎ ንምንታይ እዩ ኣፌክት ዝገብር እንተ ደኣ ኢልና ናትኩም ፒዩሪቲ ናትኩም እቲ ፅሬት ማለት እዩ ወይ ከዓ ንፅህና ዝብል ማለት እዩ ፅሩይ ልቢ ፍጠረለይ ክብሎ ከሎ ካብ ዝሪኦ ግን ይጠንቀቕ ነይሩ ማለት እዩ ዳዊት የሱስ ጎይታ እዩ ኣሜን እስከ ካብ ዝሪኦ ክጥንቀቕ ይስከበሉ ኩሉ ጋርቤጅ ኣይክርእን ይስከበሉ ዓለም ተምፃልኩም ጋርቤጅ እንተ ደኣ ኣኪብኩም ዶንት ኤክስፔክት ካልእ ነገር ከተውፅእ ማለት እዩ ጋርቤጅ እንተ ደኣ ሰሚዕኻ ጋርቤጅ ኢኻ ከተውፅእ ግሎሪ እንተ ደኣ ሰሚዕኻ ግሎሪ ኢኻ ተውፅእ ዳትሲኢት ማለት እዩ ሓንቲ ካልእ ፎርሚላ ስለ ዘይብሉ የሱስ ጎይታ እዩ ኣለና ምሽ እቲ ካልኣይ ድማ እቲ ንሰምዖ ከዓ ንእምነትካ ኣፌክት ስለ ዝገብሮ ብትሰምዕዎ ክትጥንቀቑ ኣለኩም እንታይ ኢለ እቲ ንሰምዖ ንሕና ንእምነትና እዩ ኣፌክት ዝገብር ማለት እዩ ንጎይታ ክትኣምኖን ከይተኣምኖን መጀመርታ ብምስማዕ ኢና ኣሚንና ምሽ እምነትካ ምስማዕካ ብቓል ክርስቶስ ስለ ዝብል እዚ ትሰምዖ ምሉእ መዓልቲ ካብ እምነት ዘውፃእካ እንተ ደኣ ኮይኑ ዋያ እምነተይ ትጎድል ዘላ ክትብል የብልካን ማለት እዩ እምነት ኣብ ክርስቶስ እምነት ኣብ ቃሉ እንዳጎደለ ይመፅእ እንተ ደኣ ኮይኑ በቃ እምበርከ እግዚኣብሔር ኣሎ ድዩ ኣብ ዝብል ሓሳብ እንተ ደኣ ትበፅሕ ኮንካ ቀዳማይ ክትሪኦ ዘለካ እንታይ ካ ትሰምዕ ዘለካ ይበቃ እቲ ናትካ ስፒሪት ሊፍት ዝገብር ነገራት በቃ ዝሐድሶ ነገራት ዲኻ ትሰምዕ ዘለኻስ ወይስ ንዓኻ ዳውን ዝገብረካ ማለት እዩ ኣብዚ ዓለም እዚኣ ኸ ንዓኹም ሊፍት ዝገብረኩም ነገር የለን ሃሌሉያ ኣሜን ንዓለም ነገር ወላ ሓደ ሊፍት ክገብረካ ኢልካ ይትፀበ ማለት እዩ ሆፍሊ ትሕዝኒ ኣለኹም ኢለ ንጎይታ ይኣምኖ እየ ማለት እዩ እቲ ሳልሳይ ከዓ እቲ ኣእምሮኻ ዝኣቱ ንናትካ ካራክተር ሼፕ ይገብሮ እዩ ማለት እዩ ሕጂ ካራክተር ትራንስፎርሜሽን ክንብል ፀኒሕና እንተ ደኣ ምሳይ ፎሎው ትገብሩ ኣለኹም ማለት እዩ እቲ ትሪእዎ እንድሕር ደኣ ንዓኹም ኣፌክት ትሰምዕዎ ኣፌክት ትገብረኩም ተሎ እቲ ናብ ኣእምሮኹም ዝኣቱ ከዓ እንታይ ናትኩም ካራክተር ሼፕ ይገብሮ እዩ ኣፌክት ይገብሮ እዩ እቲ ኮኔክሽን ረኣይዎ ካብ መጀመርታ ኣእምሮኻ ምስ ተሓደሰ ልብኻ ምስ ተሓደሰ ልክዕ እቲ ናትካ ካራክተር ክሕደስ ክጅምር ከሎ ብምንታይ እዩ ማለት እዩ ብትሪኦን ብትሰምዖን ምስ ተጠንቀቕካ ትሪኦን ትሰምዖን ቼንጅ ምስ ገበርካዮ እቲ ሼፕ ናቱ ምስ ለወጥካዮ ሜታሞርፎሲስ ምስ ኮንካ ማለት እዩ ቱ ኮምፕሊትሊ ኣብቲ መጀመርታ ስለ ዝረኣናዮ ማለት እዩ ኮምፕሊትሊ እንተ ደኣ ተዘይተለዊጥኩም ኩሉ ግዜ ናብቲ ዝነበርናዮ ክንምለስ እዚ ባህርያዊ ስለ ዝኾነ እዩ ማለት እዩ ናብ ኣእምሮና ዝኣቱ ናትና ካራክተር ሼፕ እንዳ ይገብሮ ኮይኑ ሕሰቡ ማለት ንሂወትኩም እንታይ ሼፕ ይገብረኩም ኣሎ ባዕልኹም ንሂወትና ንፈልጦ ኢና ማለት እዩ እቲ መወዳእታ ከዓ እቲ ኣብ ልብኻ ዝኣቱ ከዓ ንሂወትካ ይመርሓካ ማለት እዩ ኮኔክት እዩ ሒዝኩመኒ ክደግመን እየ ሃሌሉያ እቲ ትሪኦ እንድሕር ትሪኦን ትሰምዖ ንዓኻ ኣፌክት ጌርካ ልክዕ እቲ ናብ ኣእምሮኻ ዝኣቱ ከዓ ንናትካ ካራክተር ኣፌክት ይገብሮ ኢለ ልክዕ እቲ ኣብ ልብኻ ዝኣቱ ከዓ ንሂወትካ ኣፌክት ይገብሮ ማለት እዩ ሕጂ መጀመርታ ሂወትኩም ከተመዓራርዩ ትሓስቡ ከለኹም ትምለሱ ናበይኹም ናብ ትሪእዎን ናብ ትሰምዕዎን ናብ ናይ ኣእምሮ ምሕዳስ ኢኻ ትምለስ ማለት እዩ ኣእምሮኹም እንድሕር ኮንትሮል ክትገብርዎ ጀሚርኩም ማይ ጉድነስ እግዚኣብሔር ሽዑ ሸዓ እዩ እናተገለፀ ዝኸይድ ማለት እዩ ኣእምሮኡ ኮንትሮል ዝገብር ሰብ ብጣዕሚ ኢዝ ዘ ሞስት ፓወርፉል ፐርሰን እዮም ዝብልዎ ማለት እዩ
أفزي كتسلمت إخا أمره خناب كال زخيت الأخوينه أمرنا كنترول سلازي قبرنا مالتي كالك حاسب أيك إني كتسمعون كتريون زوعك حاسب مالتي تتريون تسمعون عخ شيء بنا قبرك سلازي خيد واي خمس حاسب እግዚአብሔር ክጽል خلوس واي خمس خيد ዘይኮነ ትልቅ ዓብ every day ትነብሮ ናብራ ፕሊስ ሎማ ዓንቲ እግዚአብሔር ክንዕርዮ ይደለና ሎ ማለት እዩ ክንጥንቀቕ ይግባና ብጣዕሚ ብፍላይ ከም ኣመወዳእታ ዘመን ዘለው ኣመንትን ኣገልገልትን ከመይ ህይወትኩም ብጥንቃቐ ትመላለሱ ክትምልከቱ ይግባአኩም ማለት ይግባአና ይንኹላትና ኢየሱስ ጎይታ ወዲ በዚ ክንጽልይና እቲ ናይ መወዳእታ ግን بمنتاينا ترانسفورم نخون زبل باي ديسيبلين مالتي بقدامه يتنكفو نيرو مزل اخدوك مودي الى خالا حساب سلازي مصانخا እግዚአብሔር ይደጋግመሎ ነዚ حساب ዝ مالتي ሓደ ነገር ክድገም እንተዳ ኮይንኻ እግዚአብሔር ንባሮቱ ክነግሮም ዘለዎ ነገር ስለዝኾነ ማለት ንግዚኡ ኣብ በቃና at this point እግዚአብሔር እንታይ ክብለና ከም ዝደለየ እቲ እዝነ ዘለዎ ይስማዕ በኢየሱስ ስም عبران عسر تغلطة خمس يبل كلاتنا أنت رأوتنا بتعمي قد محجوري أيو زي فلت يو آري إنه مالتي عبران عسر تغلطة عسر تحدى كم زيبل قطعات زبلسيلو نجزيو نقوهمبر نحقوس كم زخون أي مسلني ندحر يقولنا نتوم زلمدو ناي سلام فرد صدقي وزفري واو هاليلويا أمين قطعات زبلس نجزيو نقوهمبر يلو نحقوس كم زخون أي مسلني حجي تقدر تسمعون زلكم بزعبة ديسيبلين يخزار ماتي بزعبة قطعات أبهيوتنا ولا حد ديسيبلين زي بلوسب سد خمس خيد هيوتنا دما بزي ديسيبلين نجزي أبير كتسمر يكون نجزي أبير مسانا حبريلنا كنت بيبلنا بتعمل بإنجليش سايز بلو مسلكم no discipline seems pleasant at the time يقول مالتي كتقبرو خلخا تسيكا نقرات كديفكا كلو نابكسي أبير بوتا ختمت خلخا imagine نقهو تسيكم زوم براي جروب ناي نقهو في ساعة حمشة تسي أمي متصلي مالتي هجو واي زي تسأل انتا أخوين أنا ديسيبلين سلا زي كون كيا مالتي نعي أفتاك زيتيا painful يا متساع قل نازوم حج تسيوم زلوس دحريوس فري أم سيلو هاليلويا سلامن فرات صدق أنيوم زفري أبقى at this time حجو خينن كاختريو خلخا discipline مالت is the most painful كخون خيري مالتي أيوها نقويتا كتمرز خلخا أتخالق كتقدفو خلخا is painful مالتي تصولوت كتمتص خلخا دقاس قديفكا دي نقراتكا قديفكا سراحكا قديفكا زخونة كتمتص خلخا ناي قويتا نقر أقدمكا كتحسب خلخا committed كتكون خلخا how come لا زي حماكا مالتي كله قديفنا صعبنا كخيلو ما مالتي يسوس قويتاي ግን ይፕሮዲዩስ አ ሃርቨስት ኢሎ ሃርቨስት ይኸተቀበል ዲሲፕሊን ዘይ ብሉ ሰብ ኣብ ህይወቱ ቅጽዓት ወይ ከዓ ነፍሱ ሰልፍ ዲሲፕሊን ክገብራ ንጸሎት ዲሲፕሊን ግበሪ ሓሳብኩም ዲሲፕሊን ግበሩ ነገራትኩም ዲሲፕሊን ዘይ ነትሕዞ እንተዳ ኮይና መጀመርታ ፍረ ክንፈሪ ኣይንኽእልና ድሕሪኡ ከዓ እቲ ሃካያት ዝበሎ ኣብ ካልኣይ ጴጥሮስ እቶም እቲ ካራክተር ብምንታይ ዝግለጽ ብዲሲፕሊን ዝግለጽ ማለት እዩ ኣለናምሽ ንህይወትና ካብሎ ማዓንቲ እቲ ዲሲፕሊን ዘይብሉ ዝመስል ነገራት ዲሲፕሊን እናትሓዝና ኣብቲ ግዜ ክንርከበሉ ዘለና ንህይወትካ እንዳቀፅዓካ ማለት እዩ ቅፅዓት ኮይሎ ቅፅዓት ዘበለስ ንግዚኡ ከቢድ እዩ ንግዚኡ ፔይንፉል የስ ዳሕራይ ግና ዘሎ ፍረ ኢኻ እቲ ናይ እግዚኣብሔር ፍረ ማለት እዩ ኢየሱስ ጎይታ እዩ ኣለና ምሽ ዲሲፕሊን ምስ በልኩም ስቕኢልኩም ሃሌሉያ ኣሜን በሉ ዲሲፕሊን ንኽትጸልይ ዲሲፕሊን ንቃል ኣምላኽ ከተንብብ ምስ ሕብረት ኣሕዋት ንቃል ኣምላኽ ኮፍ ኢልካ ክትጽንዕ ዲሲፕሊን ኣለይካ እዩ ማለት እዩ ደኺምካ መፂኻ ክትጽልይ it takes discipline ማለት እዩ ኮሚትመንት እዩ ዝኣቱ ኮሚትድ ዘይኮነ ሰብ ግን ልክዕ ሓደ ነገር ተስፋ ዝቁርጽ ምፅእ ምስ በለ ዲሲፕሊን የብልካና ካብ መገድኻ ክውፃካ ዝኽእል ነገር ኣብ ህይወት ብጣዕሚ ብዙሕ ስለ ዝኾነ ማለት እዩ ኢየሱስ ጎይታ እዩ ኢየሱስ ጎይታ እዩ እግዚአብሔር ክሕድሶ ዝደለየ ህዝብን ጀነሬሽንን ስለ ዘሎ እቲ ሓሳብ ዝምጢ ማለት እዩ ብዲሲፕሊን ግና እግዚአብሔር ኣብ ህይወትካ ሽዑ ፍረ እንዳረኣኻ ኢኻ ትኸይድ ልክዕ ከምቲ ሓደ ተኽሊ ምስ ተኸለ ግደፍዎ አንዶ ሓደ ተኽሊ ማይ ከይስተኹማ ብዘይ ከይረኣኹማ ዓበዩ ማለት እዩ ንቑሩብ ግዜ ኺዱ ክትመውት እያ ማለት እዩ ዝኹስኩሳ ሰብ ስለዘየለ ማይ ዘስትያ ሰብ ስለዘየለ ልክዕ ንሕና ከዓ እቲ ናትና መንፈሳዊ ዕቤት
ቀዳማይ ዝ ዓቤሉ መገዲ ብዲሲፕሊን ማለት እዩ እዛ ነብስኻ ኪድ እንዶ ገለ ነገር ረአ ክትብለካ ከላ ዲሲፕሊን ተዘይብልካ ዓለም ክትስሕበካ ብጣዕሚ ቀሊል እዩ ማለት እዩ ኣብ ጎይታ ተዘይፀኒዕና ኣፍትናቱ ነገር ኮሚትድ ኮይና ተዘይፀኒዕና ናይ ዓለም ነገር ናይ ስራሕ ነገር ናይ ገንዘብ ነገር ክስሕበና ብጣዕሚ ቀሊል ማለት እዩ ስጋ ክትስሕበካ ቀሊል እዩ ማለት እዩ ቀፂዕካ ግን ብጣዕሚ ዝገረመኒ ንጴጥሮስ ንጢሞቴዎስ ክዛረቡ ከሎ ከምዚ ኢልዎ ካልኣይ ጢሞቴዎስ 1 መንእሰይ እዩ ኢማጂን በዚ ምክንያት እዚ ኢሉ ኣምላኽሲ መንፈስ ሓይልን መንፈስ ፍቅርን ቅፅዓትን እምበር መንፈስ ፍርሃት ኣይሃበናን ኢልዎ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ክትሐድሶ እዘክረካ ኣለኹ ኢልዎ ማለት እዩ እታ ቅፅዓት ዝብልካ ኣብዚ ተደጊማ ኣላ ስፒሪት ኦፍ ሰልፍ ዲሲፕሊን እዩ ዝብሎ ማለት እዩ መብዛሕቲና ኣብዚኣ ዘላ ጥቕሲ ዓይነት ኢና ንወስድ መስለኩም ኣምላኽሲ መንፈስ ሓይሊ ጥራይ ይህብኒ ኢኻ ትወስድ ማለት እዩ ሃሌሉያ በቃ እቲ ሓይሊ ኩላትና ስለ ንደልዮ መንፈስ ሓይሊ ይህብና የስ ጎይታ መንፈስ ሓይሊ ይህብካ ምስኽ እንታይ ይህብካ እዩ መንፈስ ፍቅሪ ከዓ ይህብካ ድሕሪ ከታ ይህብካ መንፈስ ቅፅዓት ድማ ይህብካ እዩ ማለት እዩ ኩልኩም ፓኬጅ ጌርና ንውሰዶ ሃሌሉያ ኣሜን መንፈስ ቅፅዓት ይህብና ንነብስኻ ቀፂዕካ ኣፍቲ ጎይታ ዝበለካ ነገር እንተዳ ተዚአቲኸያ ካብኡ ክትወፅዳ ግድን ኣብ መሬት ስለ ዘለና ስጋና ከዓ ምስ ናይ መንፈስ ነገር ተፃራሪ ስለ ዝኾነ ናብ ክትሰሓብሲት ኢዚ ማለት እዩ ኢየሱስ ጎይታ እዩ ኣሜን ኣለና ምሽ ጎይታ እግዚኣብሔር ሓድሽ ነገር ኣለዎ እዚ እዩ ማለት እዩ እቲ ሳልሳይ ናይ መወዳእታ ከዓ ኣብ ቅድሚ ኣምላኽ ሳሬንደር ብምግባር ማለት እዩ እዚ ኩሉ ናይ መወዳእታ ክብለኩም ዝደሊ እዚ ኩሉ ዝበልክዎ ትራንስፎርሜሽን ምሕዳስ ክብለኩም ፀናሕኩ ኣሎ ምሽ ዝናትና ንገብሮ ምሽ ኣሎ ኢለኩም ተቐዳመይቲ ቅድሚ ትሪኦ ምጥንቃቕን ቅድሚ ዲሲፕሊን ምግባርካን ቀዳመይቲ ሓንቲ ነገር ኣላ እሳ ከዓ ሳሬንደር እያ ማለት እዩ ሳሬንደር ኣብ ቅድሚ ኣምላኽ እዚ ኩሉ ብዘይ ባእኻስ ክልወጥ ኣይክእልን ኢልካ ኣብ ቅድሚ ኣምላኽ ምስ መፃኻ እዩ ሓይሊ ኣምላኽ ኣባኻ ዝግለጽ ማለት እዩ ፀጋ ኣምላኽ ክገብር እየ ስለ ዝገበርካ ኣይትገብርን ኢኻ ክልወጥ እየ ስለ ዝበልና ኣይኮይኮና ንልወጥ ሃሌሉያ ሓይሊ ኣምላኽ መፂኡ ዘለውጠካ ማለት እዩ እቲ መንፈስ ኣምላኽ ሓጋዝ ኢኻ ስለ ዝኾነ ጥራይ ኣነስ እቲ ዘለኽዎ ኣተሓሳስባ ዘለኽዎ ሂወት ዘለኽዎ ናብራ ኤቭሪዴይ ዝነብሮ ዘለኹ ምስ ናይ እግዚኣብሔር ነገር ዝሰማማዕ ኮይኑ ኣይስማዓንን እዩ ዘሎ ትብል ተደኣ ኮይንካ ኣብ ቅድሚ እግዚኣብሔር ውደቕ ማለት እዩ ሃሌሉያ ኣብ ቅድሚኡ ሳሬንደር ክንገብር ይግባና ኖ ኣይ ካንት ሎማዓንቲ ወዲእ ኣለኹ ንዓይ እንታይ ግበረኒ መንፈስ ክሃበኒ ሞ እንዳተሓደስኩን እንዳተለወጥኩን ክኸይድ ሓሳባተይ ክልውጥ ልበይ ክልውጥ ናተይ ካራክተር ክልውጥ ናተይ ዲዛየር ዝደልዩ ነገራት ክልወጥ እግዚኣብሔር ሓግዘኒ ክንብሎ ኢና ሎማዓንቲ ማለት እዩ ኣብ ቅድሚኡ ክትቀርቡ ኣለኩም ማለት እዩ ብሓይልና ዝግበር ነገራት ኣይኮነን እዞም ኩሎም ዝጠቐስክዎም ብሓይልኩም ክትገብርዎም ኢልኩም ከይተሓስቡ ሃሌሉያ መንፈስ ምስ መፅእ ግና እዩ በቃ መንፈስ ምስ መፀ ግን ነቲ ሬዲ ዝኸውን ዘሎ እግዚኣብሔር ሄልፕ ሚ በቃ ሓግዘኒ ሎማዓንቲ ኣይከኣልኩን ትብሎ ሰብ ግና ሽዑ እቲ መንፈስ መፂኡ ሓፍ ክብላይ ኢዚ ማለት እዩ ኣነ ዳ ኣለኹ እንዶ በቃ ኣነ ዝክገብሮ ይኽእል እየ በቃ ብናተይ ሓይሊ ንሰብ ከፈቀር ይኽእል እየ ትብል ተኾንካ ክድፈትና ማለት እዩ ሓደ ሰብ ፅፍዕ መሰበልካ ወዲኻ ክትፀፍዕ ኢኻ ወይ ገለ ክትገብር ኢኻ ማለት እዩ መንፈሱ እንተ ደኣ መፂ ግን እቲ ዘይከኣል ይከኣል ሃሌሉያ እቲ ዘይልወጥ ኣይሕደስኒ እዩ ዝበልናዮ ነገራትና ኣታዝኮ በቃ ሂወተይ ኩሉ ነገራይ ኣድኪምኒ እዩ ትብሎ ዝነበርካ እግዚኣብሔር ሽዑ ይለውጦም ኣሜን በሉ ሃሌሉያ ኣሜን እግዚኣብሔር ተዛረቦ ሰብ ኣሎ ደሎ ማዓንቲ እግዚኣብሔርካ ኣሚነ ስለ ዝመፃኹ ንኩላትና ተዛሪብና ኣሎ ሃሌሉያ ክንሕደስ ክንልወጥ ይግባአና እዩ ሜታ ፎርስስ ክንከውን ይግባአና እዩ ኮምፕሊት ዝኾነ ቼንጅ ማለት እዩ ሃፍ ኣይኮነ ፍርቂ ኮነ 78 99 ዝኸውን ኣይኮነን 100% እግዚኣብሔር ሓድሽ ፍጥረት ጌርካ እዩ በቲ ዝተፈጠርካሉ ናይ እግዚኣብሔር መንነት ናይ ሰማይ መንነት ምምልላስ ግን ናትና ኣለዎ ቀዳምነት እንታይ ክትገብር ኢለኩም ኣብ እግሩ ትወድቕ ማለት እዩ ማርያም የመስለን ኣብቲ ዳ ኢየሱስ ከይዱ ከሎስ ንስኻ እኳስ ንእግረይ ማይ ኣይቀረብካለይ ንልዎ እሳ ግና በቲ ቅቡእ ዘይቲ ጌራስ ኣብ እግረይ ትሓፅበንላ ኢልዎ ማለት እዩ ኣብ እግሩ ፍግም ኢላ ወታ ሓደ ሰብ ይበለኩም ነገራት ይበልኹም ሰባት ይፅረፉኹም ኖኖ ኣነ ኣብ ቅድሚ ኣምላኺ ይቐርብ ኣለኹ ኢልካ ምቕራብ ኧረ ናተይ ግደይ ይበሎ ሃሌሉያ እግዚኣብሔር ክምልስ ሽዑቲ ኢዚ ማለት እዩ ክገብሮ ይኽእል እየ ትብል ትኾንካ ግን ስቕ ዝብለካ እግዚኣብሔር ኪድ ግበሮ እስከ ፈትኖ
كحدث خلي بك أناكو زيان ABC دي تغيري كحدث تبلو نجار يلن هاليلويا أبكر ميو تقرب نفسه حيلي بكا لا تتريقوا تسمعوا كتنك أزب لكم زلخوك إيماجن مبزحتي نفسنا كلاتنا موبايل هلاتنا مالتي تا موبايل كا أديكت زغبرتنا كلاتنا إنها مالتي تحدث ولا حد زبل نجار يلن كذي كابن نريون كابن نسمعون كنتنك أقصي بحيل خاص أي تخلني خامالتي كجنفاي أي رئني الكانوا معندي إيدك سحبا أنا بعت أتوقع نبقى مسأتوتك تهبو ملسي زارب زلوخ مالتي قويت أشعر تأجز لذهبك أفتنا يتمال زنبرك يا ودي خات ماللس ويس أبز تحدث هيوت أبز تحدث حسب من النتني خات ماللس يو اتنا يكسي أبيهر حتون دليتن مالتي يسوس قويتاي أنا يحلكم كي كون ودي له كلاتنا أبز لنا حافلنا هنسلينا مالتي